ዘሕጉስ ብስራት ካብ ሓበሻንዩር ንመጀመርያ ጊዜ ኣብ ቢዝነስን ገንዘብን ዘተኮረ ሞባይል ኣፕሊኬሽን ስርሑ ጀሚሩ ኣሎ። እዚ ኣፕሊኬሽን ዝተፈላለዩ ኮርሳት ከም መንገዲ ኣከባብራ ገንዘብ፣ ሓሳባት ናይ ቢዝነስ ከምኡውን ኦንላይን ቢዝነስን ካልኦትን ዝሓዘለ እዩ። ብምኽንያት ምጅማሩ ንኩልኹም ተኸታተልቲ ሓበሻንዩር ቻነል ሓደ ካብቶም ትምህርትታት ማለት መንገዲ ኣከባብራ ገንዘብ ኮርስ ብነፃ ተዳልየልኩም ኣሎ። ንዝያደ ሓበሬታ በዛ ሊንክ ጠዊዕኩም ተዓዘቡ። ብዝተረፈ ኣብቲ ኣፕሊኬሽን ይረኽበና።